ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ፕረዚደንት ኢሳያስን ፕረዚደንት መሓመድ ዓብዱላህን ኣብ ምዕዛዝ ክልታዊ ዝምድናታትን ዞባዊ ምዕባለታትን ዘትዮም። ኣብ ዞባ ዓንሰባ ብሞያ ንዝሰልጠና መንእሰያት ደቂ ኣንስትዮ ናይ መሳርሒታት ሓገዝ ተገይሩ። ሓይልታት ጸጥታ ቤልጅም ኣብ ህልቂት ሩዋንዳ ኢድ ከም ዝነበሮም ንዝተጠርጠሩ ሰለስተ ሰባት ኣብ ቀይዲ ከም ዘእተዉ ኣፍሊጦም። ኣብ ዞባ ናንጋርሃር ኣፍጋኒስታን ብዝተኻየደ ነፍሰ ቅትለታዊ መጥቃዕቲ ብውሕዱ 15 ሰባት ተቐቲሎም። ፕረዚደንት ኢሳያስ ኣፈወርቅን ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድን ትማሊ ሰንበት 4 ጥቅምቲ ኣብ ምዕዛዝ ክልታዊ ዝምድናታትን ምትሕግጋዝን ከምኡውን ዞባዊ ምዕባለታት ዘትዮም። ክልቲኦም መራሕቲ ኣብ ኣዳራሽ ሃገር ኣብ ዘካየድዎ ሰፊሕ ምይይጥ፣ ብቐንዱ ኣብ ምድንፋዕ ምትሕግጋዝ ኤርትራን ሶማልያን ምህናጽ ሓያልን ነጻን ሉዓላዊት ሶማልያን ዘተኮረ እዩ። ናብዚ ዕላማ እዚ ንምብጻሕ ድማ ክልቲኤን ሃገራት ብመሰረት'ቲ ኣብ ወርሒ መስከረም 2018 ዝፈረምኦ ንኹሉ ዓውድታት ዘጠቓልል ስምምዕ፣ ነቲ ተጀሚሩ ዘሎ ክልታዊ ምትሕግጋዝ ክቕጽሎን ናብ ዝለዓለ ደረጃ ከብጽሖኦን ተረዳዲኦም። ፕረዚደንት ኢሳያስን ፕረዚደንት መሓመድ ዓብዱላህን ብተወሳኺ፣ ነቲ ዝተኸተመ ክልታዊ ስምምዕን ድሒሩ ኣብ መንጎ ኤርትራ፣ ኢትዮጵያን ሶማልያን ዝተበጽሐ ስምምዕን መሰረት ብምግባር፣ ንዞባዊ ውህደት ዝጀመርዎ ጻዕሪ ብዝለዓለ ክቕጽልዎን ከሐይልዎን እውን ኣብ ምርድዳእ በጺሖም። ርክብ ፕረዚደንት ኢሳያስ ኣፈወርቅን ፕረዚደንት መሓመድ ዓብዱላሂ መሓመድን ሎሚ ሶኒ እውን ክቕጽል እዩ። ብዘይካዚ፣ ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ኣብ ዝተፈላለየ ቦታታት ልምዓት ከም ዝበጽሕ ተፈሊጡ ኣሎ። ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ፣ ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ናይ ክልተ መዓልታት ምብጻሕ ንምፍጻም፣ ትማሊ ሰንበት ሰዓት 10:30 ቅድሚ ቀትሪኡ ኣስመራ ኣብ ዝኣተወሉ፣ ፕረዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ። ጨንፈር ሚኒስትሪ ትምህርቲ ዞባ ዓንሰባ ኣፍራይነተን ንምዕባይ ብሞያ ንዘሰልጠነን መንእሰያት ልዕሊ 800,000 ናቕፋ ዝግመት መሳርሒታት ብሓገዝ ሂቡ። እቲ መበገሲ ስራሕ ንክኾነን ዝተለገሰ ናውቲ ን39 ናይ ስርሓት ካይላ፣ ን166 ድማ ናይ ስነ ጽባቐ ጸጉሪ እዩ። ሓላፊ ጨንፈር ሚኒስትሪ ትምህርቲ መምህር ክፍለ ዓንደ ሚካኤል ኣብ ዝሃቦ ቃል፣ ዝተማህሩን ሞያ ዝቐሰሙን መንእሰያት ንሕብረተሰቦም ብእወንታ ናይ ምቕያር ብቕዓትን ጽልዋን ስለ ዘለዎም፣ ሰልጠንቲ ብዝቐሰምኦ ሞያን ዝተገብረን ደገፍን ነፍሰን ለዊጠን ከባቢአን ክጸልዋን ኣብነት ኣፍራይነት ክኾናን ትጽቢት ከም ዝግበር ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ንኣበርክቶ ማእከል ሞያዊ ስልጠናታት ከረን ኣብ ምፍራይ ሞያውያን ብምጥቃስ፣ እተን መንእሰያት ደቂ ኣንስትዮ ብሞያ ማዕቢለን ብቁጠባ ነፍሰን ክኽእላ ኣብ ዝካየድ ዕዮ ምምሕዳር ዞባ ደገፉ ከም ዝገብር ኣረጋጊጹ። ሓገዝ ዝተገብረለን መንእሰያት ብወገነን፣ ስለቲ ዝተፈጥረለን ናይ ስልጠናን ደገፍ ናውቲ ስራሕን ዕድላት ብምምስጋን፣ ኣብ ህይወተን መሰረታዊ ለውጢ ንምምጻእ ኣበርቲዐን ከም ዝሰርሓ ገሊጸን። ኣብ 2016 ንጥፈታቱ ዝጀመረ ማእከል ሞያዊ ስልጠናታት ከረን፣ ንመንእሰያት ከከም ዝንባሌኦም ብዓውድታት ስነ ጽባቐ ጸጉሪ፣ ስርሓት ካይላ፣ ማእለማ፣ ኤሌክትሪክን ኮምፒውተርን የሰልጥን። ክሳብ ሕጂ ኣብ ሓሙሽተ ዙርያታት ድማ 900 መንእሰያት ኣሰልጢኑ ኣሎ። ኣብ ንኡስ ዞባ ዓዲ ዃላ ንጽጉማት ስድራ ቤታት ዓይነታውን ገንዘባውን ሓገዝ ይግበር ኣሎ። ብመሰረት እዚ ሰብ ጸጋ ተወላዶ ዓዲ ጉዑር፣ ምምሕዳር ከባቢ እንዳ ጊዮርጊስ፣ ዘኽታማትን ኣረጋውያንን ዝርከብዎም ወገናት 58,502 ናቕፋ ሓገዝ ገይሮም። ብተመሳሳሊ ሰብ ጸጋ ተወለድቲ ዓድታት ዓይላ 114,450 ናቕፋ ኣበርኪቶም። ናብ ዜናታት ወጻኢ ክንሰገር። ሓይልታት ጸጥታ ቤልጅዩም ኣብ 1994 ኣብ ዝተኻየደ ህልቂት ሩዋንዳ ኢድ ከም ዝነበሮም ንዝጥርጠሩ ሰለስተ ሰባት ኣብ ቀይዲ ኣእትዮም። ሰብ መዚ ጸጥታ ቤልጅዩም ብዛዕባ መንነት ናይቶም ኣብ ከተማታት ብራሰልስን ሃናይ ውልትን ዝተታሕዙ ጥርጡራት ሓበሬታ እኳ እንተዘይሃቡ፣ ውጻእ መዓት ህልቂት ሩዋንዳን ዝሃብዎ ቃል ምርኩስ ብምግባር ከም ዝሓዝዎም ሓቢሮም። ኣብ ልዕሊ እዞም ጥርጡራት ከቢድ ናይ ግህሰት ሰብኣዊ መሰላት ክሲ ተመስሪቱ ምህላው ዝገልጹ ሰብ መዚ ጸጥታ ቤልጅዩም፣ ብዛዕባ ዝካየደሎም ፍርዳዊ መስርሕ ብዝምልከት ኣብ ቀረባ መጻኢ ሓበሬታ ክወሃብ ምዃኑ ኣፍሊጦም። ኣብ 1994 ብዝተፈጸመ ህልቂት ሩዋንዳ፣ መብዝሕቶም ተወለድቲ ዓሌት ቱትሲ ዝኾኑ ልዕሊ 800,000 ሰባት ብተወለድቲ ዓሌት ሁቱ ብኣሰቃቒ ኣገባብ ከም ዝተቐትሉ እዩ ዝግለጽ። ሃገራት ምዕራብ ኣብቲ ህልቂትን ምዕቋብ ጥርጡራት ገበነኛታትን ልዑል እጃም ከም ዝነበረን ዝተፈላለዩ ምስቲ ጉዳይ ቅርበት ዘለዎም ተንተንቲ ክሲ ከም ዘቕርቡለን ይሕበር። ኣብ ዞባ ናንጋርሃር ኣፍጋኒስታን ኣብ ልዕሊ ዝርከብ መንግስታዊ ቤት ጽሕፈት ብዝተኻየደ ነፍሰ ቅትለታዊ መጥቃዕቲ ቦምብ ብውሕዱ 15 ሰላማውያን ሰባት ክቕተሉ እንከለዉ 40 ቆሲሎም። መብዝሕቶም ግዳያት ናይቲ ኣብ ልዕሊ ማእከላይ ቤት ጽሕፈት ምምሕዳር ዞባ ናንጋርሃር ኣብ መኪና ብዝተጻወደ ቦምብ ተፈጺሞም። ዛጊት ሓላፍነት ዝወሰደ ኣካል እኳ እንተዘየለ፣ ተመሳሳሊ መጥቃዕቲ ከካይድ ብዝጸንሐ ሽበራዊ ጉጅለ ዳዕሽ ዝተሃንደሰ ክኸውን ዘሎ ተኽእሎ ልዑል ምዃኑ ሰብ መዚ ጸጥታ ኣፍጋኒስታን ይሕብሩ። እዚ መጥቃዕቲ እዚ ነቲ ኣብ ከተማ ደውሓ ቀጠር ዝካየድ ዘሎ ዘተ ሰላም ኣፍጋኒስታን ብኣሉታ ከይጸልዎ ዘስግእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ኣብ ደቡባዊ ምብራቕ ፈረንሳን ሰሜናዊ ኢጣልያን ዝተኸስተ ኣሌክስ ዝተሰምየ ህቦብላ ብዘስዓቦ ብርቱዕ ዝናብ ሰብኣዊ ንዋታውን ትሕተ ቅርጻውን ዕንወት ከም ዝወረደ ተገሊጹ። በቲ ብ3 ጥቅምቲ ዝተኸስተ ባህርያዊ ሓደጋ ሰፊሕ ከባቢታት ዶባት ክልቲኤን ሃገራት ከም ዘዕለቕለቐ ዝገልጹ ጸብጻባት፣ ኣብ ኢጣልያ ክልተ ሰባት ክሞቱ እንከለዉ፣ ኣብ ክልቲኤን ሃገራት ብድምር 24 ሰባት ደሃዮም ጠፊኡ ምህላው ተገሊጹ። ልዕሊ 100 ኣባይቲ፣ ድልድላት፣ መስመራት ባቡር ምድርን ሓያሎ መስመራት ጽርግያን ከም ዝዓነወ እውን ተፈሊጡ ኣሎ። ኣብ ወሰናስን ዶባት ክልቲኤን ሃገራት ኣብ ውሽጢ 24 ሰዓታት ልዕሊ 630 ሚሊ ሜተር ዝናብ ከም ዝወቕዐ ዝጠቕሱ ጸብጻባት፣ ኣብ ዝሓለፈ 20 ዓመታት ካብ ዝተኸስተ ዝበርትዐ ምዃኑ ዝተገልጸ ሓደጋታት ዕልቕልቕን ከም ዘስዓበ ገሊጾም። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ፕሬዚደንት ኢሳያስን ፕሬዚደንት መሓመድ ዓብዱላህን ኣብ ምዕዛዝ ክልተኣዊ ዝምድናታትን ዞባዊ ምዕባለታትን ዘትዮም። ኣብ ዞባ ዓንሰባ ብሞያ ንዝሰልጠና መንእሰያት ናይ መሳርሒታት ሓገዝ ተገይሩ። ሓይልታት ጸጥታ ቤልጅዩም ኣብ ህልቂት ሩዋንዳ ኢድ ከም ዝነበሮም ንዝተጠርጠሩ ሰለስተ ሰባት ኣብ ቀይዲ ከም ዘእተዉ ኣፍሊጦም። ኣብ ኣፍጋኒስታን ብዝተኻየደ ነፍሰ ቅትለታዊ መጥቃዕቲ ቦምብ ብውሕዱ 15 ሰባት ተቐቲሎም። ዜና ኣብዚ ይፍጸም።